ሻሎም ሻሎም ቤተሰብ እግዚአብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ሎሚ መበል 19 መዓልቲ ናይ ጾምን ጸሎትን ጊዜና እዩ ደሎ። ሎሚ ድማ ስለ ብዝሒ ጸጋ ኣምላኽ ኣብ ዝቕጽል ዘሎ ዓመትና ክንጽሊ ኢና። ኣሜን። ስለ ብዝሒ ጸጉኡ ክንጽሊ ኢና። ሎሚ ኣብ ሓደ ነገር ፎክስ ጌርኩም ክትጽልዩ ኢኹም ብሩኻት ኣብ ጸጋ ኣምላኽ መጽሓፍ ቅዱስ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 15 ከም ዝብል ቃል ኣሎ። ካብ ጥቕሲ 10 ካብ ጥቕሲ 9 ኣነስ ነታ ማሕበር ኣምላኽ ስለ ዝሰገድኳ ምንኣስ ኩላቶም ሃዋርያት እሞ ሃዋርያ ክስመብዎ ኣይኮንኩን ኢሉ እቲ ዘለኹ ወገና ብጸጋ ኣምላኽ እየ ዘለኹ። ሪኢኹም? እዚ ዘለኹ ወገና ብጸጋ ኣምላኽ እየ ዘለኹ። እዚ ኩሉ ሕጂ በፂሐዮ ዘለኹ ደረጃ፣ እዚ ኩሉ ኣብ ህይወተይ እግዚኣብሔር ኣምላኽ ዝገብሮ ዘሎ፣ ብኣይ ሓሊፉ ዝሰርሖ ዘሎ፣ ሃዋርያ ጳውሎስ ተባሂለ ዝፅዋዕ ዘለኹ፣ ንብዙሓት ነብሳት ንምድሓን ኮይነ ዘለኹ፣ ብዙሓት ቤተ ክርስቲያን ንምህናፅ ኮይነ ዘለኹ፣ ንብዙሓት ቤተ ክርስቲያን ንፈውሲ ኮይነ ዘለኹ፣ እዚ ሕጂ ዘለኽዎ ክብሪ፣ እዚ ሕጂ ዘለኽዎ ብፅሕና፣ እዚ ሕጂ ዘለኽዎ ደረጃ ብጸጋ እየ ዘለኹ። ኣሜን። ብጸጋ እየ ዘለኹ ኢሉ ካብ ኩላቶም ዝበዝሕ ዳ ጸዓርኩ እምበር እቲ ንዓይ ተዋህበ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር ኣነ ኣይኮንኩን። ሪኢኹም? እቲ ምሳይ ዘሎ ጸጋ ኣምላኽ ሲ ኣብ ህይወተይ ክሰርሕ ዕድል ሂበ። እቲ ምሳይ ዘሎ ጸጋ ኣምላኽ ኣብቲ ዝደለየ ኸብፅሐንስ ኣፍ ደገ ኸፊተሉ ድብል ዘሎ ሃዋርያ ጳውሎስ ነቲ ምስኡ ዝነበረ ጸጋ ናይ እግዚኣብሔር ስለ ዝተወከሎ፣ ነቲ ምስኡ ዝነበረ ጸጋ ናይ እግዚኣብሔር ስለ ዝኣመኖ፣ እቲ ጸጋ ድማ ክኾኖ ዝግብኦ ከም ዝኸውን ገይርዎ። ሎማ ኣብ ሓደ ነገር ፎክስ ጌርና ብሩኻት ክንጸሊ ኢና። እዚ ዓመት ክሳብ ዝሕጂ በፂሕናዮ ዘለና ዝበጻሕና ብጸጉ እዩ። ብሕጂ ዘሎ ዓመትና ድማ ክንኮኖ ዝግብአና እንኾኖ ኸዓ ብጸጉ እዩ። ኣሜን። ስለዚ እዚ በፂሕናዮ ዘለና ብጸጉ እዩ። ብሕጂ ክንኮኖ ዘለና እንኾኖ ኸዓ ብጸጉ እዩ። ኣብዚ ቃል እዚ ፎክስ ጌርኩም ሎሚ ጸልዩ። ኣብ ቅድሚኹም ዘሎ ዓመት ናይ እግዚኣብሔር ጸጋ ካብቲ ተሓስብዎ ካብቲ ትግምትዎ ንላዕሊ እምብዛ ኣዕዚዙ ክገብር እዩ። ኣሜን። ግን ከምኡ ኸገብር እንድሕር ኮይኑ ነቲ ዝለቀልኩም ጸጉኡ ግን ክትውከልዎ፣ ነቲ ዝለቀልና ጸጉኡ ልብና ከነውድቐሉ ግን ናይ እግዚኣብሔር ፍቓድ እዩ። ጸጋ እግዚኣብሔር ነቶም ልቦም ዘውደቑሉ ንዕኦም ሓፍ የብሎም እዩ። ኣሜን። ስለዚ እግዚኣብሔር ኣምላኽ ኣብ ህይወትና ጸጉኡ እንዳብዝሐልና ክኸይድ ፍቓድ እዩ። ምኽንያቱ ጸጋ ይብዝሐልኩም ስለ ድብል ቃል ኣምላኽ። ስለዚ ኣብ ቅድሚኹም ዘሎ ዓመት ኣበይ ቦታ እዩ ጸጋ እግዚኣብሔር ደድልየኩም? ኣበይ ቦታ ኢኹም ትደኽሙ ደለኹም? ኣበየናይ ጎኒ ኢኹም ትደኽሙ ደለኹም? ወይ ድማ ኣበይኹም ክትብርትዑ ትደልዩ ዘለኹም? መጀመርታ ነዚ ኣለልይዎ። ኣበይኹም ክትወፁ ክደምቁ ትደልዩ ደለኹም? እንዲኦም ንብሩኻት በቃ ኣበዩ በቃ ኣብዚ ቦታ እዚ ንህይወተይ ሃጓፍ ኣለዎ ትብሎስ ዓይናይ ቦታ እዩ። ኣብ ቅድሚኹም ዘሎ ዓመት ኣብኡ ብጸጋ ኣምላኽ ክትውስኡ ኣለኩም። ስለዚ ነቲ ነገር እናሓሰብኩም በቃ እግዚኣብሔር ኣምላኽ ኣብ ቅድመይ ዘሎ ዓመት ነዚ ነገር እዚ ዝኸውን ጸጋኻ ይብዝሐለይ። ምኽንያቱ ዘለኹ ብጸጋኻ እየ ዘለኹ፣ ብሕጂ ዝህልዎ ድማ ብጸጋኻ እየ ዝህሉ። ካብ ጸጋኻ ወፃኢ ዓቕሚ የብለይን። ሓይለይ ጸጋኻ እዩ፣ ብርትዐይ ጸጋኻ እዩ። ወእግዚኣብሔር ኣምላኸይ ኣብዚ ነገር እዚ ናትካ ጸጋ ይብዝሐለይ፣ ብክርስቶስ የሱስ ጸጋኻ ይብዝሐለይ እንዳበልኩም ስለ ምብዛሕ ጸጋ እግዚኣብሔር ኣብ ጸጋ እግዚኣብሔር ዘለኩም ትውክልቲ ኣውጅዎ፣ ተዛረቦ፣ በቃ ኣምላኸይ ይበልዎ። ኣብ ቅድመይ ዘሎ ዓመት ኣብ ጸጋኻ እየ ዝውከል በልዎ። ኣሜን። ኣብ ቅድመይ ዘሎ ዓመት ኣብ ጸጋኻ እየ ዝድገፍ። በቃ በትስኻ ትበንፅ ጸጋ ብወይን ኩሉ ክኽእሎ፣ ጸጋኻ ድማ ኣዝዩ ይብዝሐለይ እግዚኣብሔር። ምኽንያቱ ሓይለይ ጸጋኻ እንዳበልኩም ስለ ቤተሰብኩም ድዩ፣ ስለ ኣገልግሎትኩም ድዩ፣ ስለ ኢኮኖሚኹም ድዩ፣ ስለ ጥዕናኹም ድዩ፣
ናይ እግዚኣብሔር ጸጋ ጸውዕሉ ንዝመጽእ ዘሎ ዓመት ምኽንያቱ እቲ ዝጸዋዕኩምዎ ጸጋ እቲ ልብኹም ዝሃብኩምዎ ጸጋ ንሱ ድማ ኣተሲኡ ኸብርኸኩም እዩ ንሱ ድማ ኣተሲኡ ኸድምቐኩም እዩ ንሱ ድማ ሓይሊ ክኾነኩም እዩ ኣሜን ኣቦታትና እቲ ዘለናዮ ብጸጋ ኢና ዘለና ካበሉ ኣነን ንስኹምን ድማ እቲ ክንህልዎ ዝግብአና ብጸጋ እግዚኣብሔር ኢና ክንህልዎ ንኽእል ስለዚ ናይ ጸጉ ዝበዝሐሉ ጊዜ ክኾንልና እዩ ሻሎም